هاجراوي وعلى حرشاوي مصنعتات إيرترا لومي 20 حاسخ 2026 أبي أدرش هاجراوي كونفدريشن سرحتنياتات إيرترا بوقع تخفيتو اتي بوكيل منستر حرشا بوقع استخفتو على كابز تفلاليا هاجرات منسترتاتن صلاتات إيرترا زموصو كبابي 330 مهورات حيالوي نايزينا أكلاتن زساتف أيو أبتي ناي مخفتي سنسرعات لعلوت سبسلطان هكدف منسترات وكلت تكالات حبرات هاجرات ناي كبر أغايشن ترخيبهم نيروم صبصاب مقراب مصنعتاوي ورقت اتقصيلو الصعاب مدبيو اتن لومي اب ساعتات قن مقتري زقربا مصنعتاو صحفات 19 ኮይነን اب 3 ادراشات حكوسه كم زكايداي تغيرو كاب ساعات 11 كساب فرق معلت دما 5 مصنعتاو صحفات اب ادراش قصر خلته تسلاسيلن اذن ابزا كفله غزي زقربا اب اغداسنت امرارصا موترماي ندفي ديغاوي محدران ماي قعتاتن مقر دنش صبان وصيت صبان ماشينرن موغعازيان اب عبيت فريات حرشان زبلا ارستات زتقللا نيرن مجمريان بار ترجمن اغداسنتن نايزو على انتي مخانو توكيسنا نيرنا ازي بتاع ما قداسي سلمتا حدا نايتي مسرت نصبح نكو زخون ناي مرمر ترى ناي مرمرن زغلص حدا عب بايتايو اب كم عينت بايتا ناي يفلطوم اللوات يمص ገለገለ ካብቲ ዝረብ ዘርባታት ንፖሊስ ይር ዝኽእል ጋይድላይን ከነውጻሉ ንኽእል ኣብዝኻ ኣምሳና ካለው ናይ ዲሲዥን ሜከርስ ዓብ ሓላፍነት ሒዞም ነዝተባሂሉ ዘሎ ኣብ ግብሪ ከተግብሮ ዝኽእሉ ኣብ ግብሪ ጥራይ ደይኮነ ካ ዝያዳ መጽናዕቲ እንድሕደልዮ ኮይኑ ኸማን ተራ ናይ ምርምር ኣብ ሃገርና ዕቤቱን ኣድላይነቱን ይገልጽ ማለት እዩ ብቀዳምነት ካብኡ ሓሊፉ ኸኣኒ ሌላ ምን እንታይ ይሰርሕ ኣሎ ካ ትፈልጥ ሕጂ በዚህ ጊዜ ኣብ ኮንፈረንስ ምስተወደአ كم ناتك عينة السرح سب تلالموني مسؤولين كحقا بدحري دمت سرح انت هذا أخن قبرنا خلنا إذا أصاب زي بس حلو سخاب زي بس حكى لهم كم يجينا هنعبيون نغل الكات ما يطول بايت عايف ترى له مالتي سلزي كلتنا جري حدا كابتي تسرح زلوا سرحيت نصبح نكوز خون بوليس ديو جايدلاين ديو قال لما مرحق قدنا كوتس يخل كلا كأني زلوا كيلا خاني نحرج تمايت وخاني توسخ مصنعات خدل ندحر كوينو انت كجبر خل كم يجي رقص نعخل يفلت سالسايكا حغوافاتنا خانه للي ابغلغل حطوتات كمتصخلو خاني تزلو حغوافات كاني كمي غيركا تلليو كمي غيركا تملوخات ترئ مالت ስለዚህ ዓቢ ተራ ዘለዎ ናይ ኮንፈረንስ ክልመድ ክኽእል ኣለዎ በሚኒስትር ሕርሻ ጥራይ ደይኮነ ወላ ዘናይ ኣሎ እንዲዩ የለና ይብልኒ ከምቲ ዝግብኦ ከምቲ ምብዝሑ ዳ ስለዘየለ እምበር ይግበር ኮንፈረንስታት ይግበር ንሱ ግን ዓመታዊ እንዳበለ እንዳተማዕዘነ ካብዚ ብዙሕ ክንመሃሪና ካብዛ ሕጂ ተገብረት ኮንፈረንስ ምናልባሽ ንዓመታ ኢንተርናሽናል ኮይና ትመጽእ ትኸውን ወላ ናሽናል ኮንፈረንስ ከማን ብጣዕሚ ኣገዳሲ እዩ ስለምንታይ ቅድም ናይ ናሽናል ምሰጻርኻ ካብ ናይ ኢንተርናሽናል ኮንፈረንስ ትኸይድ ስለዚ ናይ ኣገዳስነት ናይ ዝርኢኻሲ ኣብ ሳይንስ ዓብ ተራ ኣለዎ ስጉምትታት ካ ክሰጉመና ኢለ ይኣምን ኩሉ ግዜ ዋዕላ ክካየድ ከሎ ናታ ኣገዳስነት ንትሕርሻዊ ምዕባለ ኣገዳሲ ኢንፑትስ ኣለዎ ማለት እዩ ኣብዚ ተመርኪዙ ካትሕርሻ ኣዌር ኮይኑ ሃገፋቱ ኣላልዩ ነቲ ሃገፋቱ ዝረኸቡ ናብ ፕሮግራም ክቕይሮ ይኽእል እዩ ስለዚ ዋዕላ ፕሊዝ በለ መጽናዕት ብዘለዎ ከዓ ስለዝካየድ ኩሉ ግዜ ካብ ዝተበጊስካ ስልካ ብክስታይ ዘይኮነ ዴይ ቱ ዴይ ኣክቲቪቲ ዘይኮነ እዚ ዋዕላ ፕሊዝ በለ መጽናዕት ሒዙ ስለዝመፀ ናብ ተግባር ክትቅይሮ ዕድል ይህብ እዩ ማለት እዩ ስለዚህ በዚህ መንጽር ክንየው ከለና ንሕርሻው ምዕባለ ዓብ ተራ ይጻወታሉ ማለት እዩ ኣገዳስነት ዝውዓላ ዝሰማዕናዮ ካብ ኮነ እምበር ጽማቕ ትሕዝቶን ዕላማን ናይ ሰለስተ ካብዘን ኣርእስታት መሪጽና ናባኸም ከነብሎ ብጽማቕ ንድፊ ዲጋዊ ምሕደራን ማይ ኩዕታትን ክንጅምር እቲ ጽማቕ ትሕዝቶ ሕጂ እንታይ እዩ መንግስቲ እቲ ናይ ኣዝየን ብዙሓት ዲጋታት ከም ስራሕ ገይሩሎ በዚ ብምግባሩ ከዓ ህይወት ሓረስቶት ናብራ ሓረስቶት ኣዝዩ ተቐይሩሎ ምክንያቱ እቲ ዘለና ማይ እኹል ስለ ዘይኮነ ከምኡውን ኣብ ግዜኡ ኣብ ትደልዮ ስለ ዘይርከብ ስለዚ ንስተ ማይ ድዩ ንጥሪት ድዩ ከምኡውን ኢሪጌሽን ንጥፈታት أزين بزحات ديجاتات اللي شمون تميت بفلاي دحرنا صنت ترينا أزين معليا زي بلن ديجاتات تفعل عليه زباتات هجرنا تسرحنا الله
ጎን ምዝያታን ግን ዝርአ ጸገማት ኣብ ዲጋታት ከኣሎ ለዚ ጸገማት ከኣ ገለገለ ዲጋታት ብድበት መል ኣለዋ ኣብ ገለገለውን ሓረስቶት ኣብቲ ማይኩዖ ዘይድሊ ከም በዓል ፔስቲሳይድስ ኢንሴክቲሳይድስ ካልእን ስለ ዝጥቀሙ ከምኡውን ብዙሕ መጉፈሒ ናይ መጉሓፍ ናይ ረስሓትን ካልእን ስለ ዝጥቀሙሉ ዲጋታት ናኸይብከል ኣለዋ እቲ ምብካል ከዓ ትሪኦ ኣብ ገለገለ ዓሳታት እውን መይቶም ትረክብ ገለ ትሕብሪ ናይቲ ዲጋታት እውን ትማይ ይቕየር ስለዚ እንታይ ተኩሮና እዘን ዲጋታት ብግቡእ ክንጥቀመለን ነዊሕ እዋን ተኾይኑ ግቡእ ዝኾነ እቲ ማይኩዖ ክዕቀብ ክኽእል ኣለዎ ማለት እዩ ከምኡውን ኣገዳሲ ንዓተን ዘመሓድር ሕጊ ኣብዚ እዋን እዚ ዞባ ማእከል ኣብ 2004 ሕጊ ኣዳልያ ነይራ እዚ ግን ብዝፀፈፈ ክመሓየሽ እሞ ብሃገር ደረጃ ዘን ዲጋታትና እቲ ማይኩዖታት ብግቡእ ክመሓደረሉ ዝኽእል ሕግታት ክንደፍ ከም ዘለዎ እሞ ብኡ ከዓ ተቐይድና ዕድመ ናይ ዘን ዲጋታት ክነውሕን እቲ ዘድሊ ጥቕምናታትን ከዓ ክንረክብ ኣብዚ ዘተኮረ እዩ ማለት እዩ በቃ እቲ ዕላማታት ሲ ነቲ ዘሎ ፀገማት ኣለሊኻ ከመይለን ኩለንተን መሻርክቲ ነዚ ኣገዳሲ ኣብ ምዕቃብ ሓመድን ማይን ዝግበር ዘሎ ኣብ ንጥፈታት ዲጋታት እተን ዲጋታት ከዓ ዕድመአን ንኽነውሕ ክግበር ዘለዎ ዘተኮረ መጽናዕቲ እዩ ማለት እዩ ንሃገራዊ ዋዕላታትን ምድላው መጽናዕታዊ ጽሑፋትን ዝወጽእ ባጀትን ሃልክን ብዙሕ እዩ ከም ውጽኢቱ ድማ ልዑል ኣገዳስነት ዘለዎ ውጽኢት ክንጽበ ግድን እዩ ስለ ዝኾነ እዚ መጽናዕታዊ ወረቐት ንህዝብን መንግስትን ዝህቦ ረብሓን ኣገልግሎትን ምፍላጥ ኣገዳሲ እዩ እዚ እንታይ ከገልግል ክእል ተይልና ከም ዝበልናዮ እቲ ምስራሕ ዲጋታት ክቕጽል እዩ እተን ዲጋታት ግን ብግቡእ ዕላማ እንካሃርማ ተኾይነን ናይ ብሓቂ ንዕኡ ከም መሓድር ዝኽእል ሕግታት ክረቅቕ ኣለዎ ስለዚ ከም ድለ ብዝእዋን እዚ እቲ ሕግታት የለን ብኸምኡ ስለ ዝኾነ ከዓ ብከላ ናይ ዲጋታት ይርአ ከምኡውን ብዙሓት ዲጋታት ብድበት ገሊአን ሙሉእ ብሙሉእ መሊአን ገሊአን ከዓ ካብ ፍርቂ ንላዕሊ ብድበት መሊአን ኣለዋ ስለዚ እዚ ነገራት እዚ ክጎድል ተኾይኑ ግን ግቡእ ምሕደራ ክህልዎ ከም ዘለዎ ነቲ ምሕደራ ተጠቂምና ከዓ እቶም ሓረስቶት ከም ድለ ነተን ዲጋታተን ብግቡእ ክዕቅብወንን ነቲ ምሕደራ ክኽተሉ ከም ዘለዎን ኣብዚ ዘተኮረ እዩ ነይሩ ማለት እዩ ኣብታ ኣብ ኣመራርፃ ሞተረ ዝተገብረት መጽናዕቲ ክንቅጽል መጀመርያ ጽማቕ ትሕዝቶኣ ንከታተል ሕጂቲ ኣገዳስነት ናተይ ብዛዕባ ሞተረ ናይ ማይ ከመይ ጌርካ ትመርጽ እዩ ሓረስታይ ኮንካ ድዩ ወይ እውን ኣማኻሪ ናይ ሓረስቶት ኮንካ ዲኻ ወይ እውን ድራውሊኮ ኮንካ ዲኻ ወይ እውን ክኢላ ናይ ምምራጽ ፖምፓ ናይ ማይን ምዕራይን ምጽጋንን ኮንካስ ከመይ ጌርካ ትመርጽ እያ ሕጂ እዚ ኸ ኣገዳስነት ዝህቦ እንታይ መሲልካ መንግስቲ ብዝተፈላለየ መገዲ ማይ ይዕቅብ ኣሎ ኣብታ ናተይ ኣርእስቲ ክመጽእ ማይ ይዕቅብ ኣሎ በቲ ሓደ ወገን ከዓ ሚኒስትሪ ሕርሻ ብፍላይ እንድሕር ሪኢኻዮም ምስ ሓረስቶት እንዳተሓባበርካ ኣብታ ግራቱ ዝተፈላለየ ምሩፅ ዘራእቲ እንዳምፅአ ካብኡ እውን ትኻልእ ዘድሊ ነገራት እንዳገበረ ምህርቲ ክዕቢ ፍትና ኣሎ እዚኣ ግን ንክልቲአን ተሓንቀል እንታይ እያ ንክልቲአን ተራኽበን ነዛ ማይን ነታ ግራትን እታ ማይ ካብታ ቦታኣ ናብታ ግራት ክትመጽእ ኣለዋ እዚኣ ካብ መን እያ ተምፅኣ እታ ፖምፓ ናይ ማይ እያ ተምፅኣ ሕጂ ኣብዚ ዓድና እንድሕር ሪኢኻዮ እሳታ ዝኸበረት እያ ነቶም ሓረስቶት ዝኸበረት እያ እንደገና ከዓኒ ብቁኑዕ ኣገባብ ኣመራርፃ ኸ ኣይንኽተል ኢና ዘለና እዚኣ ሕጂ ከመይ ቁኑዕ ኣገባብ ኣመራርፃ ሞተረ ናይ ማይ እንታይ ክኸድሕነልና እዚ ሓደ እቶም ሓረስቶት ዝኹሉ ዝኸበረት ንብረት እያ ኢለካ ናቶም ብፍላይ ኣብ መስኖ እንድሕር ደኣ ኮይኑስ እታ ዝኸበረት ንብረት እያ እሳ እንድሕር ተተባላሽያቶም ንኽዕርዩዋ ወይ ንኽገዝእዋ ወይ ንዘሎ መዓት ላዕልን ታሕትን እዩ ዘሎ ሓደ ግዜ እውን ትኸብሮም እሞ ኣይገዝእዋን ይገድፍዎ ማለት እዩ ስለዚ ከመይ ጌርካ ኢኻ ነዚኣ ብዝበለፀት ማእዝና እያ እታ ናተይ ስራሕ ነይራ ማለት እዩ ሕጂ ንመን ክጠቅም እንድሕር ተይልና ዝያዳ ነቶም ናይ ኣማኸርቲ ናይ ሓረስቶት ይጠቅም ነቶም ምህንድስናዊ መሃንድሳት
ነዚ ናይ ስነ መስኖ ዝበልናዮ ዲዛይን ዝገብሩ ፕላን ዝገብሩ ዝዕርዩ ኩሉ ነገራት ይጠቅሞም ማለት እዩ ናተይ መጽናዕቲ ጉድለት ኣመራርፃ ሞተር ናይ ማይ ዘይምፍላጥ ዝመጽእ ክሳራታት ሰሚዕና ኣለና ኣገዳስነቱ ድማ ከምዚ ዝተገልጸ እዩ እሞ ደኣ እቶም ኣፍልጦ ዝጎደሎም ሓረስቶት ይኹኑ ካልኦት ሞያውያን ብዛዕባ ዝጥበብ ዘማኽሮም ትካል መን ይኹን ኣብ ዝበለጸ እኮ ኣብ ሚኒስትሪ ሕርሻ ዝብላነ ሕጂ ውዱእ ንዕኡ ዓይነት ነዛ ዝብለካ ዘለኹ ናተይ ስራሕ ዘማእኽል ኣለኹ ንብል ኣይንኽእልና ግን ከም ርዱእ ኮይኑ ኣብ ትሕቲ ሚኒስትሪ ሕርሻ ኣሎ ስለዚ ሚኒስትሪ ሕርሻ ኣብቲ ናቱ ናይ መጽናዕቲ ዝገብሮ ነዚ ዓይነት እዚ ከም መወከሲ ጽሑፍ ኣዳልዩ ሓደ ብሓደ እንታይ ክገብር ዘለዎ እዚኣ ክትስራሕ ኮይና እንታይ ክትገብር ኣለዋ ናይ ፀሓይ ውፅዓት ኮይኑ ናይ ምናልባት ብነዳዲ ዝሰርሓ ብናፍታ ክኸውን ይኽእል ቤንዚን ክኸውን ዝሰርሓ ነገራት ከመይ ጌርና ኢና ክንመርፅ ዘለና ስለምንታይ ኢና ከዚኣ ንመርፅ ዘለና ስለምንታይ እቲኣ ዘይንመርፅ ዘለና ነቶም ሓረስቶትና እዚ ስነ ፍልጠት ምናልባት ካብ ብስነ ፍልጠት ክኸዱ ብተመክሮ ክኸዱ ንቐሎም ክኸውን ሚኒስትሪ ሕርሻ ግን ሓላፍነት ወሲዱ ኣዳልዩ ኣሰልጢኑ መሰልጠንን ብተግባር ዝርኢሉ ቦታ እውን ክፈጥረሎም ኣለዎ ሰኔን ተናተይ ናይ መወዳእታ ዝነበራ ሎባዋ ሓደ ጽሑፍ ብጽሑፍ ከዳሉ ክኽእል ኣለዎ መወከሲ ዝኸውን ካልኣይ ከዓ ከሰልጥን ክኽእል ኣለዎ ንሓረስቶት ድዩ ነቶም ኣብቲ ባይታ ዘለዉ ንብሎም ኣብ ማኸርቲ ናይ ሕርሻ ከምኡውን ጥራይ እሱ ዘይኮነ ኸዓኒ ኣብቲ ዘሎ ንኣብነት ሓልሓለ ኣሎ ናይ እንዳምርምር ናይ ሚኒስትሪ ሕርሻ ኣብኡ ብተግባር ዝርኢሉ መጽዮም ብተግባር ዝመሃሩሉ ንእሽተይ ብዓቕሙ ዓብያ ይኹንቲ ስነ መስኖ ንእሽተይ ጌርካ ግን ብተግባር ዝርኢሉ ጌርካ ክፍታሕ ክእል ኮይኑ ስምዓኒ ምቁር ድንሽ እቲ ኣዝዩ ኣገዳሲ ዝበሃል ቪታሚን ኤ ዝሓዘ ምግቢ እዩ ብዛዕባ ዝኸ ኣቶ መድሃኒት ተስፋይ እንታይ መጽናዕቲ እዩ ኣቕሪቡልና ሕጂ እውን ጽማቕ ትሕዝቶ ናይቲ መጽናዕቱ ምስማዕ ካሓይሽ እዩ ኣብዚ ዘቕረብኮ ኣርእስቲ ናይ መጽናዕቲ ብዛዕባ ምቁር ድንሽ ኮይኑ ምቁር ድንሽ ኣብዚ ዝተወሰነ ኣብዛ መጽናዕቲ እዚኣ ኣብዛ መግለፂ እዚኣ ዝቐረበት ኣብ ምግቢ እንስሳ ዘተኮረ እዩ ሚኒስትሪ ሕርሻ ብዘዋን እዚ ንምቁር ድንሽ ከም ሓደ ካብቶም ኣዝዮም ኣገደስቲ ክሮፕስ ወይ ከዓ ኣትክልቲ ኮይኑ ተለልዩ ብሰፊሑ ንኽተኣታቶ ይድፋእ ኣሎ ነዚ ምርኩስ ምግባር ከዓ እቲ መጽናዕቲ ነዚ ዓብዪ ንኽድፋእ ሓጋዝ ስለ ዝኾነ እዚ ናተይ መጽናዕቲ ምስኡ ተኣሳሰር ነይሩ ካብቲ ኣገዳስነት ናይ ምቁር ድንሽ ከም ዝድብለካ ናብ ክልተ ናብ በመጀመሪያ ምግቢ ሰቢ ብኻልኣይ ከዓ ኣብ ምግቢ ኣብ መዓላ ናይ ምግቢ እንስሳ ከዓ ኣዝዩ ውፅኢታዊ ስለ ዝኾነ ኣብቲ ናይ ምግቢ እንስሳ ኣተኲሮ ናተይ መጽናዕቲ ኣካይደ ማለት እዩ ኣብቲ ዘቐረበ መጽናዕቲ ምቁር ድንሽ እስትራቴጂያዊ ምግቢ ምዃኑ እዩ ዝግለጽ ብዛዕባ እዚ ዝተዋህበ መብርሂ እውን ኣሎ መጀመርታ ሓያል ቫይታሚን ኤ ኣለዎ ናይ ምቁር ድንሽ ቫይታሚን ኤ ካብታ ኣብ ሃገርና ዝጎድል ቫይታሚን እዩ ቫይታሚን ኤ ኣብ ዝጎድለሉ ከዓ ዑረት ከስዕብ ይኽእል እዩ ስለዚ ምቁር ድንሽ ሓደ ካብቲ ኣገዳሲ ምግብታት እዩ ብሕልፊ ንህፃናትን ንነብሰ ጡር ኣዴታትን ስለዚ እዚ ሓደ ስትራቴጂክ ንሱ ጥራይ ዘይኮነ ብብዝሒ ስለ ዝበቁል ኣብ ርእሲኡ ከዓኒ ናይ ፀዓት ከዓ ሓያል ፀዓት ስለ ዘለዎ ብሕልፊ ኣብ ዝጎዩን ኣብ ዝፃወቱን ዝዓብዩን ቆልዑት ዓብ ተራ ኣለዎ ናይ ብሓቂ ስትራቴጂክ ታሽሚኡ ምናልባሽ ምስ ተመጋግባና ምቁር ብዙሕ ስለ ዘይንበልዕ ግዜ ክወስደልና እዩ ግን ኣነ ጣዕምዎም ንቆልዑት ጣዕምዎም ዝተፈላለዩ ዓይነት ምግቢ ንብልዓዮ ይብል ማለት እዩ ስለምንታይ ኣብ ብሕልፊ ኣነ ሂማን ኒትሪሽን እየ ናብኡ ክደፍእ ማለት እዩ እምበርቲ ናይ ኣብ እንስሳታት ዘሎ ኸማን ዓብ ተራ ኣለዎ እዩ ዱባ ቅድሚ ሕጂ ኣብ ሓደ ገለገለ ቦታታት ምስ ረኣናዮ ብብዝሒ ፈሪዩስ እቲ ሰብ ብዙሕ ስለ ዘይደፍኣሉ ስለ ዘይፈትዎ ዳርጋ ንእንስሳታት ይወሃብ ፀኒሑና ዱባ ሓደ ሓያል ናይ ቫይታሚን ኤ ዘለዎ ኢሉ ከም ምቁር ድንሽ እዩ ሕጂ ዝኾነ ብጫ ዓይነቱ ሕብሪ ዘለዎ ምግብታት ክንደፍኣሎም ክንክእል ኣለና ናቱ ጉድለት ዓብ ጠንቂ ኣብ ሂወትና ስለ ዘምፅእ ካብ ካንሰር ክከላኸል ይኽእል ቫይታሚን ኤ ንዑረት ከድሕነና ክእል ቫይታሚን ኤ ንድኻም ናይ ዓይኒ ከድሕነና ክእል ቫይታሚን ኤ ስለዚ ንብልዓዮ እንታይ ዳኽብል
ከምዚ ዓይነት መጽናዕታዊ ወራቐቲ ዝቐርበሉ ኣጋጣሚታት ከምቲ ዝተገልጸ ኣዝዩ ኣገዳሲ እዩ። እዛ ኣብ ጉዳይ ምቁር ድንሽ ዘቐረበት መጽናዕቲ ከም ኣብነት ኣብ ትግባር እንተውዒላ እንታይ ለውጢ ኢና ክንጽበእ? ልዑል ለውጢ ከተምጽእ ወይ ልዑል ጽልዋ ክትገብር ተስፋ ይገብር ማለት እዩ። ምክንያቱ ኩሉ ግዜ ኣባይታ ደሎ ጸገም ካብቲ ኣባይታ ደሎ ጸገም ይድብገስ መጽናዕቲ ኣባይታ ካ እንታይ ጸገም ደሎ ተራይልና ልዑል ሕጽረት ናይ ምግቢ እንስሳ እዩ ዘሎ። ምግቢ እንስሳ ክበሃል ከሎኻ ብመኣዛዊ ትሕዝቶ ኸዓ ኣዝዩ ሃብታም ክኸውን ወይ ከዓ ነቲ ዘሎ ንምህብታሙ ብሰፊሕ ይስራሕ። ሕጂ እዚ ምቁር ድንሽ ከምዚ ንብለካ ኸዓ ኣዝዩ ልዑል መኣዛዊ ትሕዝቶ ትቆፅሉ ከም ምግቢ እንስሳ ልዑል መኣዛዊ ትሕዝቶ ስለ ዘለዎ ንሓረስቶት ኣገዳሲ እዩ። ነቲ ዘሎ ጻፍቲ ዘሎ ጸገም ከዓ ልዑል ኣበርክቶ ክገብር ንዑ ነቲ ምቅላል ነቲ ናይ ሕፅረት ምግቢ እንስሳ ከዓ ነተን ዝቐረባ 5 ወራቐቲ ብተምሳጥ ዝተኸታተልዎን ብርክት ዝበሉ ምሁራንን ሰብ ሞያን ነይሮም እዮም። ክንዲ ዝኾነ ርእይቶኦም ምስማዕ እውን ሓጋዚ እዩ። ማይ ንሕርሻ ዘርጊሕካ ጥራሕ ዘይኮነ ኣብ ዘሎ ቦታ እውን ከም ተወሳኺ ከም በዓል ዓሳ ኣራቢሕኻ ከም ተወሳኺ እዚ ምዚ ማይ ምምዝማዝ ማለት እዩ ክትጥቀመሉ ትኽእል ኢኻ። ስለዚ ክልተ ፕሮዳክሽን ሓደ ግዜ ክትገብር ትኽእል ኢኻ። ሓደ ኣብ ውሽጢ ማይ ዓሳ ከም ዘሎ ኣብቲ ማይ ትዝርግሖ ማለት ካልኣይ እንዳዘርጋሕካ ማይ እውን ነቲ ሕርሻዊ ንጥፈታት እውን ትገብረሉ መንገዲ ስለ ዝፈጥር ጥቕምታቱ ብክልተ ትሪኦ ማለት እዩ። ስለዚ እዚ ተወሳኺ መክሰብ ይኾነና ኣሎ ማለት እዩ። ንዓይ ካልኣይ ፕሮቲን ሶርስ ስለ ዝኾነ እቲ ዓሳ ናይ ፕሮቲን ትሕዝቶ ስለ ዘለዎ ዓብ ትሕዝቶ ስለ እዚ ኣብ ዲጋታትና ከምዚ እንዳታታቲና ሕብረተሰብና ፕሮቲን ሃይ ልዑል ትሕዝቶ ዘለዎ ናይ ፕሮቲን ክረክብ ስለ ዝኽእሎ እዚ ፕሮግራም እዚ ኣገዳስነት ይልዎ ማለት እዩ። ከም ተሳታፋይ ካብተን ዝቐረባ ሓንቲ ወይ ክልተ ብዝያዳ እቲ ምስጠካ ክትህሉ ግድን እዩ። እዚ ግን ብምኽንያት ከተሰንዮ ከለኻ ጥራዩ ወግዒ ዝህልዎ ናይ ዶክተር ኣርኣያ ሓደ ዓብዪ ርእዮ ዘይፈልጥ ሓሲበ ዘይፈልጥ ሳብጀክት ከፊቱለይ ናይ ዶክተር መወዳእታ ዘቐረበ ከዓ ሰመረ ከዓኒ ብዛዕባ ናይ ዲጋታትናን ናቱ ምሕደራን ከመይ ክኸውን ከም ዘለዎ ስለዝገልጽ ወይ ከዓኒ ክንሓስበሉ ከም ዘሎና ስለዘተሓሳሰብ እዚአን ክልቲአን ኣጸቢቐና ኣገደስቲ ኮይኑ ተሰማዕኒ ንዓይ ብዝያዳ ትንክፈኒ ግን ኒውትሪሽኒስት ስለዝኾንኩ ምስ ናተይ ሞያ ትኸይድ ናይ መድሃንየ ዘቐረባ ብዛዕባ ናይ ታዝሓቶት ኩላ ታሽሞ ብዛዕባ ናይ ስዊት ፖቴቶ ዝነበረት ምቁር ድንሽ ዝነበረት ንሳ ብዝያዳ ስሒባትኒ ማለት እዩ። ትኻልእ ከዓኒ እቲ ድፈልጦ ክሓትትን ክዕሙቕን እቲ ዘይፈልጦ ኤርያ ከዓኒ ሓድሽ ኣተሓሳስባን ሓድሽ መስኮትን ከፊቱለይ ማለት እዩ። ስለዚ ካብቲ ኣቲኣ ክብል ኣይክእልን እየ ብዝተፈላለየ መገድታት ኩለን መሲጠናን እየን። ኣብ መወዳእታ እምበኣር ነዚ ከምዚ ዓይነት ዋዕላታት ዝቐረቡ መጽናዕታዊ ጽሑፋትን ዝምልከት ለብዋታትን ርእይቶታትን ናብኸም ክነብሎም I think እቲ ክበሃል ዘለዎ ነገር እዚ ዕድል ተጠቂምና እተን ዲጋታት ዕድሜን ንኽነውሕ ክግበር ዘለዎን ከምኡውን እቲ ካብአን ዝርከብ ጥቕምታት ብግቡእ ክንጥቀመሉን እቲ ክግበር ዘለዎ ነገራት ልማዓንቲ በሪህሎ ማለት እዩ። እዚ ከዓ ምስ ሚኒስትሪ ሕርሻን ሚኒስትሪ ማሪን ተተሓሒዙ እተን ዲጋታት ብዙሕ ጥቕሚ እዩ ዘለዎም። ናብዚ እዋን እዚ ንስተ ማይ የገልግላ ኣለዋ፣ ንጥፈታት ናይ ኢሪጌሽን የገልግላ ኣለዋ፣ ንጥሪት መስተ ጥቀም ኣለዋ። ኣብዚ እዋን እዚ ከዓ ሚኒስትሪ ማሪን ከዓ ኣብ ተፈላለየ ዲጋታት ብፍላይ ካብ ባሕሪ ካብ ቀይሕ ባሕርና ርሕቕ ኢለን ዘለዋ ተን 4 ዞባታትና ኣብተን ዲጋታት ከዓ ዓሳ ብምዝራእ እዚ ነገራት እዚ ክፈርሞ ሓረስቶት ከዓ ብቐረባ ካብቲ ከባቢኦም ዓሳ ንኽረኽቡ ዘተኮረ እዩ ማለት እዩ። ነዚ ሕጂ ግቡእ ምሕደራ የገድስ እዩ። ብኸምኡ ተን ጥቕሚ ናይተን ዲጋታት ከዓ ማክሲማይዝ ዝኸውን ኣሎ ማለት እዩ። ለብዋ ክህብ እንድሕር ኮይነ ከምዚ ዓይነት ዋዕላታት ክንገብር እንከለና ብድሕሪኡ ክስራሕ ዘለዎ ስራሕ ኣሎ እዩ። እዚ ከዓኒ ናይ ማእከል ናይ ምርምር ክህልወና ክእል ኣለዎ። ማእከል ናይ ምርምር ከዓኒ ፋንድ የድልዮ ካብተን ዝሓተት ክውን ሕቶታት ንምንታይ ብብዝሒ ምቁር ድንሽ መፅዩስ ካብኡ ሰለክት ደይገብና ንምንታይ ጥራይና ክልተ ጥራይ ጌርና ምዝብል እቲ መልሲ ዝነበረ ሓደ ካብቲ እዚ ቦትል ነክ ክብሎ ክእል ወይ ዝዓገተ እሲ ማሕንቆ ዝነበረ ኢኮኖሚ እዩ።
حجي أبت فاندينج قدم فاندينجن قدمي كالنجن هذا بوليسي ناي ريسيرش بوليسي خلونا له ريسيرش جايد لاين خلونا خلو بهاجر درجة ريسيرش جايد لاين تراجع كله ريسيرش استراتيجيك بلان كخلونا خلالو تماكيلو بهاجر درجة خير خلالو سلمتاي إذا فريزولو سبناتو وني زصرحو يمبر تماكيلو تسرحي أي كنا من الباشناري هذا مكل بايتالو ناي جن تخال جن بناتو وني زصرحو وكابتن جيرو زصرحو يو إذا كان حسبوا له زلوا إسلامتاي بزح أفلت الله علم بزعبة نمج أجباز مثل نحرشاز مثل نحنا خنا مسلون نحر كوينا نتنا هنا تعش معجز مثلنا هنا كايدان تداني كان معراريو كوينا ناتنا مرمرات كلونا خلالو مرمر كأنك قلي لا يكونن جنزب حاتت باجت حاتت مرحقنا حاتت زي قدمينا فاند مخنا غماني مرحقنا خلونا خلالو ناي مرمر بوليس خلونا خلالو ناي مرمر أبرسيو خاني زي استراتيجيك بلان كلنا خل بخمس عينت مقدر تحيزنا يو تزمرا مركب زيحو بايتا مايك أخلنا يو عبز عدي كتصنع زلون كتصنع زخلن شافي بلون هلا كم ديوم زعما مصو على نابلنا تاع حرشان مجمع تاع زي زكاي زلو عبيز بلا وعلا لذا كم ديوم قصال خلوم انتي تمنيستري يكون كل حبرتسم نزخ دفعلو ببناتو نزاوي كاينو خان نزيم ابزي زتراخبو وصيتاتو نابغ زوعلو منغدي زفطرو المنغدي نابترا زوعلو المنغدي تفطرو غدا سلازصاوت كمزا عينت واعله قصالነት كلو انت وحده اب كل عامت حنسا انت خوينو خاب عامت حنسا ككايت اب منستر حرشات راح زيكون كلهم منسترات نزي ارآيا تقتيلن سنون كتغبرا كم دلون انا الا ون مالتي كم زبلو منستر حرشا نزي مقردنش نملتاو سرح له سلازي كمزي بمصنع تسني خدقف كل خانه تغبر سرح حاجه سلازوغانه موداتو الي لخنا حرست من صح سلازوغانه حرست كا نزي كمغنسا نقحته على ريخم كم مغنسا كتقوملو از حاجه سلازونا نتقوملو يلاو نغرا منغدي مالت حجي انا نابنت حنت بوزح ندي نزا مصنعت زيان كبر تدرخني حنت خابون ግን ካብ ከባቢ ሰገነይቲ ዝመጽ ሓረስታይ ነይሩ ምስኡ ከዓ ዝሓረስታይ ዚ ዝበዝዕውን እቲ ህይወቱ ኣብ ምክልኻል ናብ ገለኒ ግን እንታዩ ልዕሊ 5000 ገርብ ኣራንሽለን ኢሉ እዚ እንታይ ክገዝእ መጽዩ ኩሉ እዚ ናይ ናብ ፀሓያዊ ሰዓት ቀይሩስ እቲ መስናኡ ስርዓት ከካይድ እዚኣ ከዓ ናይ ፀሓያዊ ሰዓት ንብሎ ብምሉኡ እቲ ፓነል ንብሎ ዲ ትገልጥ ኩሉ እናታ መሳርሕን تا موتور نايتا ماين اتي نعو زدلي توبوتات ناي ماين يخغزء مزي اتمسو زمص سبغن بسنفلطت تمركوس كايدا زيكونس بلندي زبزح زكايدو نير دار مسوم يخللو علم لا اسمرا خليلنا اجيت مرارصا جيغاي بسنفلطت بلا يكونن امو داتا غن انا عزب تراي مزي كوف مسبلنا بحد انداشاي تن زحات تكون حتوتات تن بساينس كون علون زبلكم يلو انطقلا خاب ساينس وصاينا نخيد زل توم حرسوت كابو تسفا قريصم نا مغداف كوصم زخوتلو حرسوت ولك حرسوت راي زيكونس من يسر حرشا زمسرتو ناي عداوي حرشاتات علو ناي قالولو بسنك اذا جيغا مرار انا ايزياس سلوت خبرم السات راي زيكونت خبرم تندادس لو زخبرم اندحر ابغبو تزيمريصمو زغدفولو نتحرشاس زتغدفولو ناي عداوي ناي ولقاوي زتغدفولو اجي أنا زبل أبكندي بهاورين خيد حرصوت نخون دراوليكو نخون شيئتون أب كتما زلو فقاد زلو ناي ممسان مشاتن معراين نتكالون أبتبوتا فقاد زلوهم بهاور زيكونس بساينس ألو وخا ساينس نحنا نفطر يكوننا نت ساينس زبل زلو خانه نت سنفلتات نفطر يكون كون زبل زلو خنتايدا ألو نعوغن نتقومو اللي زبل زلو كله كاب تحرس يتحسكا كسابتي ألوز بهالكيلا كسابتي شياطاي كسابتي زعري بزي هنقبر لنا